ብመሸጣ ዘይሕጋዊ ዝውውርን ግዳያት ዝኾኑ ብሰባት ብብዝሒ ሓገዝ ይሓቱ ከም ዘለዉ ተፈሊጡ። ገለ ሃገራት ኣፍሪቃ ካብ ኮቪድ-19 ነጻ ምዃነን ብምእዋጅ ሓበሬታ ይፍንዋ ከም ዘለዋ ማዕከናት ዜና ዓለም ሓቢረን። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ገለ ካብ ናይ ሎሚ ዝተዳለዉ ዜናታት ኣርእስታቶም ክትሰምዑ ጸኒሕኩም፣ ናብ ዝርዝር ከሰጋግረኩም እየ። ሰናይ ምክትታል ምስ ኣልኮምፒስ ትግርኛ። ቁጽሪ ተሓገዝቲ ናይቶም ብመሸጣ ዘይሕጋዊ ዝውውር ደቂ ሰባት ግዳያት ዝኾኑ ሰብ ቆልዑ ክሳብ ዓበይቲ ሰባት እንዳዓበየ ምምጽኡ ሬድዮ ሽወደን ኣብ ስራሕ ሓገዝ ንዝተዋፈሩ ሲቪላዊ ማሕበራት ብምዝርራብ ኣብ ዝፈነዎ ዜና ኣፍሊጡ ኣሎ። መሰረት እቲ ዜና ኣብ ሽወደን ልዕሊ 140 ዝኾኑ ቆልዑ፣ መንእሰያትን ደቂ ተባዕትዮን ደቂ ኣንስትዮን ብዘይሕጋውያን ኣሰጋገርትን ኣብ መሸጣ ሰባት ብዝመሳሰል ስራሕ ብዝተዋፈሩ ሰባት ተገዲዶም ኣብ ዘይሕጋዊ ንጥፈታት እንዳተዋፈሩ ብምጽናሕ ሓገዝ ስለ ዝሓተቱ ሓገዝ ክረኽቡ ከም ዝበቕዑ ክፍለጥ ተኻኢሉ ኣሎ። ኣብ ሽወደን ኣብ ናይ ከምዚ ዝኣመሰለ ገበናት ግዳያት ዝኾኑ ሰባት ዝሕግዙ ካብ 30 ንላዕሊ ግብረ ሰናይ ማሕበራት ብምጥርናፍ ዝንቀሳቐሱ ናይ ጽላል ሲቪላዊ ማሕበራት ከም ዘለዉ ይፍለጥ። ገለ ሃገራት ኣፍሪቃ ካብ ለበዳ ኮቪድ-19 ሙሉእ ብሙሉእ ነጻ ከም ዝኾናን ኣብተን ሃገራት በቲ ለበዳ ሕማም ተታሒዞም ዝነበሩ ዜጋታተን እውን ከም ዝደሓኑን ከም ዝሓበራ ንሰብ መዚ ጥዕና እተን ሃገራት ብምጥቃስ ማዕከናት ዜና ዓለም ሓቢረን። ብመሰረት እቲ ሓበሬታ ሃገራት ማዳጋስካር፣ ማእከላይ ሪፑብሊክ ኣፍሪቃ፣ ሞሪታንያ፣ ኤርትራ፣ ሞዛምቢክ፣ ሞሪሽዮስ፣ ደሴታት ሲሸልስን ናሚብያን፣ ለሶቶን፣ ሩዋንዳን ኡጋንዳን ካብ ኮቪድ-19 ነጻ ከም ዝኾና፣ በቲ መልከፍቲ ንዝሞቱ ሰባት ከኣ ኣብታ ሃገር ከም ዘየለዉ ብምባል ኣዊጀን ከም ዘለዋ ይሕበር። ይኹን እምበር ዝበዝሓ ካብዘን ሃገራት እዚኣተን ብዘይካ ብመንግስታተን ዝወሃብ ሓበሬታ ብኻልኦት ነጻ ማዕከናት ዜናን ትካላት ጥዕና ዓለምን ከተረጋግጽ ከቢድ ብምዃኑ፣ ኣብ ርእሲኡ ኸኣ ውድብ ጥዕና ዓለም እዘን ሃገራት ሂበንኦ ዘለዋ ኣዋጅ ናይ ነጻነት ብዝምልከት መግለጺ ከም ዘይሃበ ማዕከናት ዜና ሓቢረን ኣለዋ። ጎረቤት ሃገር ኖርወይ ትማሊ ሰንበት 19 ግንቦት ኣብቲ ሃገር ብኽብሪ ካብ ዝበዓሉ ሃገራዊ በዓላት ሓደ መዓልቲ ልደት ሃገርን ቅዋም እታ ሃገርን ብሰንኪ ኮቪድ-19 ካብቲ ልሙድ ወጻኢ ብዝኾነ መገዲ ጸንቢላ። መራሒት መንግስቲ እታ ሃገር ነቲ መዓልቲ ብምኽንያት ብምግባራ ብዝሃበቶ ሃገራዊ መልእኽቲ፣ ኖርወይ ብሰንኪ ኮቪድ-19 ክበጽሕ ካብ ዝኽእል ዝነበረ ሓደጋ ንምክልኻል ዝወሰደቶ ስጉምቲ ክንጻወሮ ንኽእል ጸገም ከም ዝነበረን እታ ሃገር ኣብ ደሓን ኩነታት ከም ዘላን ተዛሪባ። ሃገረ ኖርወይ ዕለት 17 ግንቦት መዓልቲ ልደት ሃገርን ሕገ መንግስትን ንምዝካር ኣብ በየዓመቱ ብኽብ ዝበለ ባህላዊ ስነ ስርዓት ከም ተብዕል ዝፍለጥ ኮይኑ፣ ዝሓለፈ ሰሙን ብሰንኪ ኮቪድ-19 ዝዓጸወቶ ዶባት ብምኽፋት ንኹሎም ዜግነት ሃገራት ኤውሮጳ ዘለዎም ገያሾ ዶባታ ከም ዝኸፈተት ይዝከር። ኣብ ዞባ ክሮኖበሪ ኣብ ዝርከብ ሓደ ሆስፒታል ህጹጽ ሕክምናዊ ረድኤት ክግበረሉ ሓደ ብወቕዒ ልቢ ዝተሃሰየ ሰብ ብሰንኪ ሸለልትነት ሰራሕተኛታት እቲ ሆስፒታል ኣብ መጽንሒ ክፍሊ ህይወቱ ሓሊፉ ከም ዝጸንሐ ኣገልግሎት ዜና ተተ ሓቢሩ። እቲ ውልቀ ሰብ ድሕሪ ኣብ ደረት ልቡ ዘጋጠሞ ብርቱዕ ቃንዛን ምጥፋእ ሃለዋትን ብኣምቡላንስ ናብቲ ሆስፒታል ምስ ከደ፣ ሰራሕተኛታት ቅልጡፍ ምርመራ ብምክያድ ናብ ሓደ ተረኛ ሓኪም ክሳብ ዝለኣኽ ብዘይ ዝኾነ መዐቀኒ ህርመት ልቢ ኣብ ሓደ መዕረፊ ክፍሊ ምስ ገደፍዎ፣ ድሕሪ ሰዓታት ሞይቱ ከም ዝተረኽበ ክፍለጥ ተኻኢሉ። በዓል መዚ ቁጽጽር ሕክምናን ክንክንን ሽወደን ማለት ኢቮ ንኣሰራርሓ እቲ ሆስፒታልን ንኸምዚ ዝኣመሰለ ተኣፋፊ ሕማም ንረድኤት ብኣምቡላንስ ብህጹጽ ንሓገዝ ዝመጸ ሰብ ብምርሳዕ እቲ ሆስፒታል ጠንቂ ሞት ክኸውን በቒዑ ብምባል ተሪር ነቐፌታ ከም ዘውጽአ ክፍለጥ ተኻኢሉ። ኤውሮጳዊ ሕብረት ብኮቪድ-19 ዝጠንቁ ዝተሃሰየ ቁጠባ ሃገራት ኤውሮጳ ንምሕዋይ ዝመደቦ ብቢልዮናት ዝቑጸር ናይ ሕውየት ሓገዝ ምዕዳል ስለ ዝጀመረ፣ ዋሕዚ ዘለዎ ቁጠባዊ ሕቶ ሓገዝ ናብ ብራስለስ ይውሕዝ ከም ዘሎ ጸብጻባት ኣረጋጊጾም። እቲ ብሕሳብ 21 ቢልዮን ሽወደን ክሩነር ዝበጽሕ ገንዘባዊ ሓገዝ ሕብረት ኤውሮጳ ንምክፍፋል፣ ኣብ መንጎ ሰሜንን ደቡባዊ ሃገራት ኤውሮጳ ኣብ ኣወሳስዳ እቲ ገንዘብ ኣፈላላይ ከም ዘሎ ብሓገዝን ልቓሕን ክወሃብ ኣለዎ ዝብሉ ሰብ ሰሜን፣ ኣይፋል ሙሉእ ብሙሉእ ብመልክዕ ሓገዝን ድጎማን ክወሃብ ኣለዎ ዝብሉ ሰብ ደቡብ እውን ንምትዕርራቕ መራሕቲ እዚ ሕብረት ይሰርሑ ከም ዘለዉ እቲ ዜና ኣረዲኡ። ንሓደሽቲ ኣባላት ሃገራት ምብራቕ ኤውሮጳ ወሲኽካ በብደረጅኡ ዝግለጽ ቁጠባዊ ሓገዝ ካብቲ ሕብረት ከም ዝጽበያ ነዚ ዜና ንንባብ ዘብቅዐ ኣገልግሎት ዜና ተተ ኣረጋጊጹ። ኣብ መወዳእታ እዞም ዝስዕቡ ኣብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናታትን መዘኻኸርታትን ብምሃብ ናይ ሎሚ መሰናድኦና ክንዛዝም ኢና። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 30,777፣ ዝሞቱ ከኣ 3,698 ሰባት በጺሖም ከም ዘለዉ ሎሚ ዝተዋህበ ሓበሬታ ኣረጋጊጹ። ኣብ ሃገረ ሩስያ ኣብ ሓደ መወልዳን ሆስፒታል ሓደ ናጽላ ሕጻን ምስ ኮቪድ-19 ተለኺፉ ከም ዝተወልደ ተነጊሩ ኣሎ። ኣደ እቲ ቆልዓ በቲ ቫይረስ ተለኺፋ ከም ዝነበረትን ኩነታቶም ድሕሪ ምምርማር ሓኻይም ናብ ቤቶም ከም ዝተላእኩ ይሕበር። ኣብ ሃገረ ግብጺ ነቲ ኣብ ቀረባ ግዜ ዝውዳእ ጾመ ረመዳን ምኽንያት ብምግባር ምልባዕ ኮቪድ-19 ከይስፋሕፋሕ ተወሳኺ እገዳታት ናይ ምክልኻል ስጉምትታትን ንምውሳድ መንግስቲ እታ ሃገር ምድላው ይገብር ከም ዘሎ ኣፍሊጡ። ኣብ ምዕራባዊት ሸነኽ ኣፍሪቃ ትርከብ ሃገረ ናይጀርያ ሓንቲ ንብረት ብሪጣንያ ዝኾነት ነፋሪት ንመምርሕታት ምክልኻል ኮቪድ-19 እታ ሃገር ብምጥሓስ ከምኡ እውን ብዘይ ፍቓድ ኣቪየሽን ክትዓልብ ብምፍታና ኣብ ትሕቲ ቁጽጽር ከም ዘውዓለት ሰበስልጣን ናይጀርያ ሓቢሮም ኣለዉ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነት ይኹን ምዝናይ ሓጋዚ ስለ ዘይኮነ ኣተኩሮኹም ክትሕልዉ ነዘኻኽር። ኢድና ብጽሬት ምሕጻብን ከምቲ ልሙድ ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀት ክንሕሉ እንዳተላበኹ፣ ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓበሬታታት ሓቀኛ ሓበሬታታት ምርኩስ ብምግባር ህይወትና ክንመርሕ በዚ ኣጋጣሚ እዚ ንሕና እውን ነዘኻኽር። ክቡራት ተኸታተልቲ መደብና፣ ማልኮምፒስ ብዝተሳለጠ መንገዲ ንምክትታል ኩልኹም ተጠቀምቲ ኣንድሮይድ ኣብ ፕለይ ስቶር ኣቲኹም ኣፕሊኬሽን ተዳልዩ ስለ ዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩትዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተዕብዩ በዚ ኣጋጣሚ እዚ ንሓትት። ንሎሚ ዝበልናዮም ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣብ ዝመጽእ ዘሎ ረቡዕ ብተመሳሳሊ መደብ ስጋብ ንራኸብ ሰላም፣ ደሓን ኩኑ።